سلام زخبركم تخلاتكم مدى في تي في انكو عنا ملايلو ما عند مدبنا بدحن مصاو كم دمارنا لومونا محبراو ميدياتات بوليتيكاوي مدرخات زبهالن زغبرن زولو نتحقق خاب حسوت فلينا نابقم كلو بلو تدالينا لنا ويو زبلنا خوينا مسلني اتزل على سلطان فصام اكالنا ولو اتا اوفيس كمان زيونن اكال يخبل حد من اسي ذهبوا ترنا طفيتا لومو نز غداي بعمقوت كنرينا سلازي زنا على سلطان ناي معلطاو عيو ناي ممحدار ناي مفصام زنا على سلطان زحاز اكال تفصام اكال فتصام اكل ግን እታ ኦፊስ ከማን ያወነን አንደሉ ዞም መንሳብ ዝሕልፍዎ ዘሎ ብድሆን መከራን በጣም ይዝሕዝን አነ በቀረባ ምጾም ስለ ዘለኹ ፈልጤ እታ ኦፊስ ኳስ ከማ ሓድሩ አይኮሉ ነዛ ጽምዶ ክንብል እስቀይ ንብልኒና ንስኹም ትደሊና እንበር ንሕና አይንደልኩሚና ዝብል ብድዕ ዝመሎ ቃል ተሰሚዕሎ ኢትዮጵያ አይወጣማኒ ንሕና ንባዕልና ሃገር ክንኸውን ደሊና እንካ ባህሬን ለና ስለዚ ኣብዚ ዓፈርፈር አይትብሉ ጽምዶ እሱሁም ኣብዚ ጉዳይ ጽምዶ እሱሁም ንዓና ተደልዩና እንበር ንሕና እንደልኩም ኢና ኣገዛረባ እንድሕር መፂና ማለት መልስና ልሕሩቅ ሩብ ደቂቕ ደጊፍና ክነስምዖ ኢና ኣፍካ ዝሃበካ ተዛሪብካ ምኻድ የለን እሞ ሃየ ኣይትርሓቅ ቁሩብ ተጸበ በሉ ለይኹም ሰልጠነ ንመን ይዝነቅፍ ዘሎ ኣብዚ ቃልሲ ብንዕቐትን ብንጽናን እንተ ዘይተበጊስኩም ከተሽከርክሩ ጥራይኹም ትውዕሉ ዝብል መልእኽቲ ኣመሓላሊፉሎ ኣብዚ ቃልሲ ብቕንዕናን ብንጽናን እንድሕር ዘይተበጊስኩም نجزيو كتشكركم توليهم روحوا بنا يتخذلهم إذا ما الأختزي نماني حبيرنا خضرينا قدم حجي ترى إذا نبرة أبز حجي ساعات أزارها بقول نزولو فيديو حلفتنا يبلتسقنا بسراوة إيرترا عندها تحلو زري فيديو وتصيله ይህ ጀነራል አበባው ታደሰ የኢትዮጵያ የፌደራል إذا حكي ويس بروباغاندا إذون أكل نايلو ما عند مدبنا خوني تمال بعد حاولنا تقصيو زنبرة ستنا لو ما عند عقل صبت جرلو يعللو أنا دين ودخا سوقي جيو مس ودخا دي نير النابلة زمر على سول زول مغنيات انتايو أنا دين ودخا أسالي دلقا مس ودخا تسديد يعني مني خاهم يجلس أسأل مو النابلة سدكم زول مني أنا كل كلمة زلني وتوم تمالي كم وكلت خينهم مجلس زوج زنور زي حلف النتوين سبات لومي كاب تحتات النت مملات نحنا مرحتي كنا نقول جميرو مالو طبق ما يجمرتها كل بزي أخفلت أزلوه نحنا مرحتي أيكونان 4 نتبي إذا قد دايزي كنا قالعو تدالينا لنا أما ودات هذا ما بسلامة صندوق إيرتران تجراين كحمم زغل إيرتراودو ويس تجراوي علو نزب الحطو نوزم زحامو زقامو زرد إذا من المرسي حزولكم متسيرلهم نوزم كلهم زعباتاتن كارو توسخت حبريتاتات بزرزر كنزارو ولو من كندرو يمينينا كساب مودات همسانا ختصنحو شير بمقبار لايككم وسبسكرايب بمقبار نشانلنا دوقفكم أرئينا زرمودكمنا لايك دما ايتو حدلنا نداولكم مالتي هاناتي ريتوهم ابوتا كومنت خصبيكمي املايلو ما حتى مدبيكو بلوكمي دغيمه سناي مكتتال ቅድሚ ግን ኩብራት ተኸታተልቲ ኣዝዮም ብሉጻት ዝኾኑ ንኣሽቱ ዝኾኑ ስነ-ጥበባውያን ሳፖርት እንዳገበርና ኢና ንኸይድ ማለት እዩ በሪሓውና ድማ ዩቲዩብ ቻነል ከፊት ኣለኹም ወፊላ ሓወይ ገለ እስኪ ናብ ተኸታተልትኻ ጉስጉስ ኣበለለይ ንእሽተይ ሳብስክራይብ ተትገብሩለይ ሽሕ እንተተኣኽለለይሲ ከመይ ፅቡቕ ነይሩ ተሓባበሩኒ በለለይ ይብለኒ ኣሎ እሞ ኣብ ቦታ ኮመንት ፒን ገይረልኩም ኣለኹ ማለት እዩ ብሕልና ካፊሊ ቲቪ ኢልና ሳብስክራይብ እንተገበርና ንዑ ሳፖርትያ ምትብባዓ ትኸውን ማለት እዩ ኣብ ናይ ሎማዓንቲ መደበ ይከበለኩም እዩ ዘለናዮ ሃዋሁ ረዚን መዓልቲ ስዋኣት ብክብሪ ዝበዓለሉ ዘሎ እዩ ትማሊ ናይ ካናዳ ዝነበረ ኣመሓላሊፍና ነርና ንእሽተይ ሓደ ሓውና ከዓ ቦታ ኮመንት ኣትዩ ፅቡቕ መደበር ተዓጆኻ እዛ ሊንክ ኣብ ለንደን ዝተኻየደ መደብ ጉያ ንዝኽረ ሰማዕታት ክትጥቀመሉ ትኽእል ኢኻ ብምባል ሰዲድዋ ኣሎ ጣዕሚ ሓውና ብልቢ የመስግነካ እንዳበልኩ ማለት ነዚ ረዚን ክቡር መዓል ከዓ ናይ ኢንግላንድ ዘለዉ ኣሕዋትና ኣብ ዓዲ እንግሊዝ ተቐድሐ ቪድዮ ናይ በዓል ሰማዕታት እንድሕር ሃልይኩም ድማ ብውሽጢ ረኸቡኒ ናብ ህዝቢ ከነብሎ ኢና ነበርቲ ዓዲ እንግሊዝ ግን ብጣዕሚ ክብሪ ዝግባኣኩም ሰባት ኢኹም ከምዚ ጌርኩም ኣድሚቕኩም ኣፅፊፍኩም ምሕላፍኩም ማለት እዩ እሞ ከዓ ኣብ ዝፈታኒ ግዜ ብጣዕሚ ክትናኣዱ ክትድነቑ ይግባኣኩም እዩ እንዲያሞ ናብ ናይ 20 ሰነ ንእሽተይ ቪድዮ ሓፅራ ኣቢለ ክጋብዘኩም until we finish and then
ولا 4 5 ولا 6 يغونو زم سبات زيوم كتابعو يقبايهم غزيوم سويهم غزيوم قتيلهم نسمعتاتنا خمز غيرهم امناي كبري سمعتاتنا ابرس سمعتاتنا زلوهم كبريم زرينا زلو بطعمي كنا ادو يقبوهم مسوم زغره سمعتات كنغبرينا انديام اوكي حاده كلتا سلسة زيات مثل بوتا كومنت بلينك استلاختني ملغت مالتي خبرات تقاتلتي دغيمنا نزرزين كور بعال بخبري بدمقت كنوبعلو እንዳተላቦخيه ናብ ዝቅፅል መደበይ ከብሎኩም ሰናይ ምክትታል كم زنعزو زلنا مالتي كورات تقاتلتي جنرالاتنا إثيوبيا بناي وتهدر ناي شعبيا ندا تحلو زرئي فيديو قيح جيروم لالو دار اخما مالتيم بصقع خوينم يمزلو يكتاتلوم يحلووم يمللو نافتا فيديو قبلكم انديام ይህ ጀነራል አበባው ታደሰ የኢትዮጵያ አብዝሎهم ፍሪው ማለهم የፌደራል ሰራዊት ምክትል ኤታማዦር ሹም ነው እና ከዛ ራቅ ብሎ ኢታማቾር ብርሃኑ ጁላ ይመስለን እነዚህ ጀነራላትም ኮታስ ጋርድ ናይ ሻዕቢያ ወጽዮም ብሎ እንታ ኮይኖም ጋርድ ናይ ሻዕቢያ ወጽዮም ብሎ ምንሕርቲልና እምነት ትብዓት ስለዘለዎ መንበር ካላ አይኮነን ኣብታ ግዜቲ ኣኻ ጀነራላትና ኢትዮጵያ ኣምንታይ ኩነታት ከም ዝነበሩ ኩላትና ንፈልጥ ሓቂ ኣዝዩ ኣብ ሕማቅ ኩነታት ርእሰ ተኣማንነት ዘይነበሮም ኮንፊደንስ ዘይነበሮም ኣብ ህዝቦም ከይተረፈ ከማንሲ ኩቱር ፍርሒ ዝነበረሉ ግዜ ቅድም ሲ ንመለስ ጋርዱ ናይ ሻዕቢያዮም ነይሮም እባሃሊ ካብ ምንታዮም እቶም ሰራዊትናስ ኣዝዮም ተኣመንቲ ብዝተባሃልዎ ዝኸዱ ቢደዋኖም ዘይከዱ ምዃኖም ዘርኢ እዩ ሲ የምታዩት ደግሞ የኤርትራ ስፔሻል ፎርስ ኤርትራ ሙሉ ክፍለ ሰራዊት አላት እንደነዚህ አይነት ስፔሻል ፎርስ ናቸው ኮማንዶዎች ናቸው እና እነዚህ የሚጠበቁት በእነሱ ነው ጦርነቱ ለነገሩ የሚመራው በኤርትራ ሰራዊት ነበር ጦርነቱን በዓል ዝምራሕ ነበረሲ ብናይዚኦም ጀነራላት ይኮነስ ብናይ ኤርትራ ሓይሊ ዝካየድ ነይሩ ትክክል ይዛረብ ዘሎ ኣብታ ግዜቲ ዝነበረ ኩናት ድማ ብናይመን መሪሕነት ብናይመን ሰራዊት ብናይመን መድፋዕጅታት ታንክታት ሞርታራት ብድሕሪት እንዳርባዕተ ብንዳመን ይቕለስ ከም ዝነበረ ኩላትና ንፈልጦ ሓቂ ትማሊ ዳርጋ ኣትዮም እዮም ነይሮም ንኣዲስ ኣበባ ዳ ሻዕቢያ መፅኦም ግን ብድሕሪት ኮይኖም ሽፋን ምስ ገበሩሎም ንድሕሪት እዮም ተመሊሶም ናይ ሕወሓት ማለት እዮም ሕጂሲ እዛ ኣብዚ ሰዓት እዚ ተበታቲና ዘላ ሃገር እዛ ኣብዚ ሰዓት እዚ ሞይታ ዘላ ሃገር ኣብዚ ሓለፈ ከማን ብሳላ ሻዕቢያ ዝደሓነት ነፍሲ ኣብዚ ሓለፈ ከማን ብናይ ሻዕቢያ ትሕሎ ዝነበረት ብጋርድ ጀነራላት እንገለን ሕጂሲ ሰብ ኮይኖም ደፊሮም ተቢዖምሲ ንኤርትራ ክሃርሙ ብጣዕሚ ዘሕፍር ብጣዕሚ ሕልፎም ረሲዖምሲ ነቶም ንኤርትራ ደሃርሙ ወይ በቶም ኤርትራ ድቃወሙ ዘይሓላፍነታውያን ሰባት እንብሎም ቢደዋኖም ብውልቆም ኣዲስ ኣበባ ወሪዶም ድዘራረቡ ምስኦም ብምምካር ምስኦም ብምዃን ንኤርትራ ከጥቅዑ ይሓስብሉ እዚኣ ኸ ኣብ ቲክቶክ ብጣዕሚ ኣዘራራቢት ኮይናላ ቪዲዮ ብፍላይ ኣብዞም ናይ ኣምሓሩ እነዚህ ፓፔቶች ናቸው ውጊያው በሁለት ሄቪዌት ህወሓትና ሻዕቢያ ነበረ እነዚህ በቃ ቁጭ ብሎ ያወራሉ ይዶልታሉ ጦርነቱ ካለቀ በኋላ ደግሞ ደመሰስን ጁንታን በቃ ዱቄት አረግን በቃ ትመሪሕነት እቲ ኣካይዳ ዝነበረ ናይ ኩናት ስልቲ ብሙሉእ ሲ ብሻዕቢያ ይዝካየድ ነይሩ እዚኦም ኮፍ ኢሎም በልዑ ሰቲ ይዕዘቡ ይርዩ ጥራዮም ነይሮም ኣብ መወዳእታ ኸ ኢንተርቪው ገብሩ በቃ ዱቄት ጌርና እዮም ሕሩጭ ጌርና በቃ ኣብ ከም ሓሩጭ ኣብ ኣየር ዝተፈነወስ በታቲናዮም ኢና እዮም ዝብሉ ብሎ ማውራት ነው ስራቸው እነዚህ በአሁኑ ሰዓት ትንሽ ራሳቸውን አሻሽለዋል ምክንያቱም የሻዕቢያ ገረድ ወይንም አሽከር ከመሆን የኤሜሬት ሀብታም ኤሜሬት አሽከር መሆን ብዝኾነ ዛ ቪዲዮ እዚ ኣብ ዓርኽ እንደይ ሰራዊትና ኡምን ከም ምዃኑ ከርእየኩም ስለ ዝደልኸ ግደፎም ሆነ ሃገሩ ኡምን ነቶም ዘይ ኡሙናት ኣብ ሰዓት እዚ ክሒዶምና ዘለዉ ኢትዮጵያውያን ሲ ነቲ ንባሕርና 10 ሻዕ ክዛረብሉ መግለፂ ድውዕሉ ዘለዉ ሲ ኡሙናት ኮይኖም ዝሕልውዎም ነይሮም ኣብቲ ሕማቕ ኩነታት በቃ ድኾነ ነገር ከይጋጥሞም 24 ሰዓታት ጠጠው ኢሎም ይሕልውዎም ነይሮም ግደፍዋ እቲ ሃገር ምልእቲ ኢትዮጵያ ንሕልዋ ነበርና ግደፍዎሞ ነቶም ሓለፍቲ ከይተረፉ እዮም ድሕልው ነይሮም ነቶም ሓለፍቲ ከይተረፉ ሃገር ምልእቲ ግደፍዋ
ሳላ ሻዕብያ ዲሒና ኣብዚ ከዓ ብጣዕሚ ኣዘራራቢ ኮይኑ ዘሎ ዛዕባ ማለት እዩ ኣብርሃም በላይ ህዝቢ ትግራይ ክጭፍጭፍ ዘይሓፈረስ ንህዝቢ ኤርትራ ዲሞክራሲያዊ ፍትሒ ንኸምፃሉ ኢሎም ምልክት ገይሮምላ ምስ ኣብርሃም በላይ ኢና ተዘራሪብና ይብል ኣሎ ኣብርሃም በላይ ማለት ከዓ ክቡራት ተኸታተልቲ ኣብ ሰዓት እዚ ምስ ብልፅግና ዘሎ ኣብቲ ግዜ ናይ ትግራይ ዝነበረ ትግራይ ክትህረም ከላ ትግራይ ክትጅፋዕ ከላ ኣወል ስዒድ ከማን ኣብ ዝሓለፈ ምፅዎ ነይሩ እዩ ኣብርሃም በላይ ማለት ከዓ ቡድሮን ገይሩ ህዝቢ ትግራይ ንክጠፍእ ዝፈረመ ባዕሉ ብኢደ ዋኑ ዝፈረመ ኣብዛ ሰዓት እዚኣ ከዓ ሓድሽ ፓርቲ ተመስሪቱሎ ብኣዲስ ኣበባ በዓል ጌታቸው ረዳ በዓል ጻድቃን ገለ ዘለዎ ከዓ ኣብ ኣለዉ ማለት እዩ ኣብ ኣዲስ ኣበባ ዘለዉ በዓል እዚኦም ንህዝቦም ከድሕኑ ደይከኣሉሲ ምስ ኣብርሃም በላይ ተዘራሪብና ኢና ክብለካ ከሎ እዚ ፓውሎ ድበሃል ሰብስ ኣነ ንዒ ከምዚ ሓሲበ ይፈልጥኒ ዋላ እውን ከምዚ ኢሉ ወፂኡ ብድፍረት ከምዚ ኢሉ ክዛረብ ኢለስ ሓሲበ ይፈልጥኒ ኣብርሃም በላይ መን እንትልካዮሲ እንታይ ይኽብለኒ ዝኽእል ኣብርሃም በላይ ንህዝቢ ትግራይ ዝጨፍጨፈ ሰብ ንህዝቡ ነዲኡ ንሕዋቱ ዝቀተለ ሰብ ዝፈረመ ሰብ ደፅፈፈ ዘወደአ ጆኖሳይድ ክግብር ዝፈፀመ ሰብ እዩ ሰብ እዚ ኣብርሃም በላይ ምስ ኣብርሃም በላይ ተዘራሪብካ ኣብርሃም በላይ ኣፍቂድልና እሞ ምስኡ ወዲእና ንኤርትራ ክንኣቱ ኢና ኣብርሃም በላይ ንህዝቡ ናይ ማሕረስ ንህዝብኻስ እንታይ ክገድፈሉ እዩ ድሓን ነቲ መንግስቲ ሞ ግደፎ ድሓን ነቲ መንግስቲ ግደፎ ምስ መንግስቲ እንዲኹም ክትዘራረቡ ዶ ይትኽእሉ ዋላ ምስ መንግስቲ ኢኮንኩም ትገብሩ ነቲ ህዝብና ሲ ከመይ ክገብርዎ ኢልኩም ተሓስቡ ኩናት ክፍጠር እንከሎ ሰራዊት ንሰራዊት ክተሃራረም እንከሎ ኣብ መወዳእቱ ንህዝቢ እዮም ዝድዕኹ በዓል ኣብርሃም በላይ ድማ ንህዝቦም ዝቆተሉ ሓደ ነጥቢ ገለ መለ ሚልዮን ዋጋ ዘኽፈሉ ሰባት እዮም ሕጂ ንህዝቢ ኤርትራስ ከመይ ክገብርዎ ኢልኩም ተሓስቡ በዓል ኣብርሃም ከምዚ ዓይነት ሰብ ንትግራይ ከምዚ ዝፈፀመ ንኤርትራስ እንታይ ክገብሮ እሞ ከዓ ምስቲ ኹትር ፅልእ ንኤርትራ ዘለዎ ምስኡ ከይዶም ክዘራርቡ ክትሪኦም ከለካ ብጣዕሚ እዩ ዘሕፍር እዚ ፓውሊኖ ዝበሃል ፓውሎ ወዲ መንደፈራ እዩ ብጣዕሚ ኣተሓሳስብኡ ደስ እዩ ዝብለኒ ኣብዛ ዝዛረባ ዘሎ ግን ብጣዕሚ ክቕበል ኣይከኣልኩን ደስ እውን ስለዘይበለትኒ ናባኹም ኣብል ኣለኹ እንዲያ ሞ ለና ምስኦም ኢሎም which means basis okay a base እንታይ ዓይነት መስማርያም ተሰማምዑ ራሚ ኣፅበል ኣለኻ ሞስ መስማርያም ተሰማምዑ ማረዳ ንባ መስማርያም ተሰማምዑ ቆሙ ምስ መንግስቲ ኢትዮጵያ ምስ ዝለኣኸሎም ሰብ መንግስቲ ኢትዮጵያ መንግስቲ ኢትዮጵያ መንግስቲ ኢትዮጵያ ምን ኣብ ኢድ ኣይኮነን እሞም ሳብ ተሰማምዑም ከም ኢሎም እሱ ብዝለኣኸሎም ሰብ ረኺቦም ንመን ልኢኹ ንኣብርሃም በላይ ኦኬ ኣታ ሰብ ኣብርሃም በላይ ሲ ንህዝቡ ክድሕን ዘይክእል ሰብ እዩ ምስ ህዝቡ ተዘራሪቡስ ይህን ተባሂሉስ ሓደ ዝኾነ ነገር ፍታሕ ከምፅ ዘይክእል ዓይነት ሰብ እዩ ምሳኹም ተዘራሪቡ እንታይ ክገብር ኢኻ ትፅበዩ ዘለኻ ከጥፍእ ጥራይ ህዝቢ ክውድእ እዩ መሳርሒ ናይ ብልፅግና ናይ ዶክተር ኣብ ኮይኑ ኣብ ሰዓት እዚ ተወፊሩ ይሰርሑ ዘሎ ሰብ እዩ እንተውፅኦም ኢኹም ድሓን ክንሪኦ ኢና በዓል ኣብርሃም በላይ ሲ ተውፅኦም ኢኹም ክንሪኦም ኢና ኣብርሃም በላይ ግን ከምዚ ዓይነት ሰብ እዩ ኣነ ዝብለካ ዘለኹ እንኳይ ንሕና ከም ኤርትራውያን መጠን ንህዝቡ ዘይገደፈስ ንኤርትራውያን እንታይ ድዩ ክገድፎም ኢልካ ትሓስብ ዘለኻ ቀፅል ፓውሎ ኣርኪ ቀፅል ሃረ ኖ ትፈልጦ ለካ ዲ ኮይኑ ኢለካ ትፈልጦ ዳ እሞ ነገረካ ኣሎ ስለደይ ተዋሓጠሉ እንዲ ትዛረበካ ዘሎ ኣብርሃም በላይ ስበቃ ክቕበሎ ኣይከኣለን ክቕበሎ ኣይከኣልኩን እኮ ይብለካ ደሎ ገሪሞ ኣስደሚሞ እኮይ ተግባርኩም ከምኡ ኢልካ ደፊርካ ምዝራብካ ኣብርሃም በላይ ክትብሎሲ ኣይተፀበየን ኣብርሃም በላይ እንታይ ዓይነት ምዃኑ ሰብ ስለ ትፈልጥ ፓውሎ ከንታይ ኢኻ ደይፈለጥካ ኮይንካ ዲኻ ንኣብርሃም በላይ ከምኡ ኢልካ ትዛረብ ዘለኻ ኦኬ ኣብርሃም በላይ ናይ ምንታይ ዲፕሎማሲ ይሰርሕ ኣብ do you think ሞስ ዓርከይ ዝኹሉ መንግስቲ ከይፍቀዶ ይግበር ኣሎ ኢልካ ትሓስብ ኖ መንግስቲ ብዛዕባ መንግስቲ ዘፍቀዶ ዘይፍቀዶ እንድሓር እንዲና ክንመፆ ዝግበር ዘሎ እንታይ ምዃኑ ፀኒሕና ክንዛረበሉ ኢና ፓውሎ ዓርኪ ሽግር የብሉን እንታይ ዝግበር ዘሎ ብኢትዮጵያ እንታይ ዓይነት ርክባት እዩ ዘሎ እንታይ ዓይነት ፍቓድ እዩ ዘሎ ገለ እሱ ኣብ ዳሓረይ ኣብቲ ሕጂ ሒዝካያ ዘለካ መርገፂ ምስኣተኻ ንስኻ ወሲድካያ ዘለካ መርገፅን ኣነ ወሲድዮ ዘለኹ መርገፅን ፍልልያትና ኣበይ ምዃኑን ንስኻ ክትእምነኒ ኣነ ክእምነካ ክንዘራረብ ከለና ሽዑ ብጣዕሚ ዘገርም ሓውና ድማ ክቅበላ ስለዘይከኣለ ዋላ 19 እዮም ተቃወምቲ ይኹኑ ኣብ መንጎ ተቃወምቲ ከዓ ይፈላለዩ እዮም ስነ ሓሳቦም ብጣዕሚ እዮም ዝፈላለዩ እቲ ሓደ ብኤርትራን ኤርትራውነትን ክሓስብ እንከሎ በቲ ሓደ ከዓ ንሕና ይምልከተናኒ ዝቀተልካ ቀቲልካ ዘጨፍጨፍካ ጨፍጭፍካ ባሕሪ ረኪብካ እታ ኤርትራ ባዕልና ክንቆፃፀራ ዝብሉ ማለት እዮም ብጣዕሚ ዝገርም እንዲያ ሞ ብዝኾነ ክቡራት ተኸታተልቲ እዚ ትግራዋይ ትደሊና እምበር ኣይንደልየኩም ኢና ዝብል ዘሎ ክንምልሰሉ ኢና ሽግር ዘለዎ ኣይኮነን ቅድሚኡ ግን
ሓደ ኣፈኛ ናይ ኤርትራ ድዩ እንታይ ናይ ምንታይ ልኡኽ ኣነ ክርድአኒ ደይክእል ሰላም ምስ ኮነ ሪናየና ቀዳማይ ከማን ተዛሪበሉ ነይረ ናዚኦም ኩሎም ናይ ኣምሓሩ ድዮም ናይ ኢትዮጵያ ባንዴራ ኣብ ናይ ኢትዮጵያ ኣሲሩ ገለመለ በቃ ንሕና ንወድሻለሁ ገለመለ ገለ መዓት በቃ መዓት ደየድል ነገራት መዓት ልሕስሕስ ኢሉ መዓት ልሕስሕስ መዓት ደየድል ነገር ገይሩ ኣብ ባሕሪ ኸይድ ናይ ኤርትራ በቃ እታ ኤርትራ ናይ በይኑ ኮይና እያ ትስምዖ ገለ ኣብዚ ቲክቶክ ረቢሽና ብጣዕሚ ረቢሽና በቃ ብሓይሊ ከም ንዛረብ ጌርና ሕጂ እዚ ትግራዋይ ከዓ ክምልስ ክዛረብ ምሰምዖ እምልሰሉ ኣሎ እቲ ዝምልሰሉ ዘሎ ነገር ከዓ ብጣዕሚ ቅጭ ስለ ዘምፀለይ በልማማ ጌርና ንክልቲኦም ሕልፍ ክንብሎም ኢና እንዲያሞ ተዛሪብካ ምኻድ ዝበሃል ነገር የለን አንድ ጠብታ ውሃ አንሰጥም እኛ ኤርትራውያኖች አዎ አሰብን በኃይላችን ወስደነዋል ወንድ ኮንክ ናና መልሰው ቡሬን ታልፎ ትሆናለህ ግን ከበን ነው ምንጠብስሽ ከበን እንጠብስሃለን ሕጂ ከም በዓል እዚኦም ሓደ ግዜ ዋጋ ደኽፍልዎም ዘለዉ ኣብ ኣዲስ ኣበባ ዘለዉ ይሕዋትናሲ ዋጋ ዘኽፍልዎም ዘለዉ በዓል እዚኦም እዮም በዚ ዝብልዎ ዘለዉ ክገብር እኮ ይክእል ያ ማስ ሜዳ ኮይኑ ተዓፅዩ ገዝኡ ዝፍክር ዘሎ እምበር እዚ ሓደ ሃዳሚ ወላ ሓንቲ በቃ ሓንቲ ክገብር ኣይክእልኒ ቆልዓ ወዲቑ ከልዕል ዘይክእል ዓይነት ሰብ እዚ በዓል እዚኦም እዮም በቃ ንሕዋትና ዋጋ ደኽፍልዎም ዘለዉ ኣብ ኣዲስ ኣበባ መንፅፍናቱ ከዓ ኣሕዋትና 10,000 ይግፍዑን ይድዋዕዋዕ ብሎም ይቕተሉና ኣለዉ ርእሶም ክሳብ ኣይንህብን ዝብልዎም ምኾኑ ኣለዉ ንስኹም ኣብ ማስ ሜዳ ከምዝን ትብሉ ንስኹም ከምዝን ኢልኩም ትፍክሩልና እንዲኹም ፅማሕ ንጎ እንታይ ዶ ክትገድፍሉና ኢኹም እንዳበሉ ብበዓል እዚኦም ዝገብርዎ ዘለዉ ህዝብና ኣብ ኣዲስ ኣበባ ዋጋ ይኽፍላሉ ይርድኦም እንድሕር ተሃልዩ ማለት እዩ እንደ ዓመት በዓል ነጭ ጥብስ ኤአይ አለ ድሮን አለ 180 200 ሚሊዮን ህዝብ አለ የነ ቆንጆ ሽኮሪና እስኺ ብዛዕባ ካብኡ ዝገደደ ዋላ ኣዘራርኡ ሲ ቅጭ ከምፀልካ ይህኒ ቆንጆ ገደ ጓልጓሉ ሰበይታይ እንታይ ኮኑ ክትብል ኢኻ ከምዝን ኢልካ ትር ኢልካ ትብዕ ኢልካ ለይትዛረበኻ ይህኒ ቆንጆ እስኺ ሜክኣፕ ዶ ገለመለ ኩናት ኣይምልከተክን እዩ ብዛዕባ ፖለቲካ ኣይምልከተክን እዩ ብዛዕባ ባሕሪ ሰብኣይ ምዃን ገለ እዚ ዘረባ ንኣሰብኡት እዩ ትገድፈሎም እስኺ ብዛዕባ ጉዳይ ሜክኣፕ ናትኪ ብዛዕባ ጉዳይ ጨጉርኺ ብዛዕባ ጉዳይ ሽፎንኪ ኣራይዶ ሽኮሪና ኣታ ናብ ዝምፀካ ንእቶ ናይ ጉዳይ ኣሰብኡት እስኺ ተኸኻሒልኪ ሊፕስቲክ ጌርኪ ሜክኣፕ ጌርኪ ክሬም ጌርኪ ሎሽን ጌርኪ በቃ ከምኡ ተለኻኺ ናብ ስክሪን መፂኺ ብዛዕባ ከምኡ እዕልልና ተረዲእኪ ኣይምልከተክን እዩ ጉዳይ ኣሰብኡት ንኣሰብኡት ግደፍዎ ሰብኣይ ከዓ መስል ንባዕሉ ጡስጡስ ጉዳይ ድምፅኺ እዚ ሽኮሪና ድምፅኺ ጉዳይ ፀጉርኺ ሜክኣፕኪ ግበሪ እሺ ድሕሪ ሕጂ ከምዚ ክንዋጋእ ኢና ባሕሪ ዶ ክንዳፈዕ ኢና እስኺ ናይ ከምኡታት ዘረባ ኣይኮንክን ሕጂ ንሕና ጥምዶ ክንብል ከለና ንሕና ከም ተጋሩ ዓሻሽ ኣይኮንናን ረብሓ ስለ ዘቐደምና እዩ ምስ ኢትዮጵያ ኣየዋፀናን እዩ ንሕና ንባዕልና ሃገር ክንኸውን ደሊና እንከኣ ባሕሪ የድልየና እዩ ስለዚ ኣብዚ ዓፈርፈር ኣይትብሉ ፅምዶ እስኹም ኣብዚ ጉዳይ ፅምዶ እስኹም ንዓና ትደልዩና እምበር ንሕና ይንደልዩኩም ኢና ስቕበል ከብቲ ክልተ ዘራርባሲ ኣብ ሓንቲ ደቂቕ ዘይተኣክል ዝተጋራጭዋ ዓይነት ቃላት ኣውፅዩ ዋላ ደንቆሮ ምዃኑ ሲ ካብዚ ክዛረቦ ፀንሐ ክትርድኦ ትኽእል ንሕና ንጥቕምና ኢና እንደሊ ሃገር ክንከውን ክንደሊና ክብል ፀኒሑ ሲ ባሕሪ እውን ክንደሊና ክብል ፀኒሑ ሲ ተመሊሱ ሲ ባሕሪ እንዳደለየ ሲ ኣነ ኮ ብጣዕሚ ይድገርመን እንታይ ዓይነት ስነ ሓሳብ እዩ ዘለዎ ትደሊና እምበር ኣይንደልየኩም ኢና ባሕሪ ደልየ እንዳበልካ እቲ ባሕሪ መጀመርያ ናይ ኤርትራ ምዃኑ እመነሉ ከም ትደሊና ከዓ ትፈልጥ ኣለካ ንሕና ቀዳማይ ነገር ነዚ ፅምዶ ብጣዕሚ ኣብ ዝተፈላለየ ሰባት ክዛረቡ ኣብ ቲክቶክ ዋላ ኣብ ዩቲዩብ ይርእየ ንግደፎም ቶም ጥዑያት ሶሪ ተጋሩ እዚኣ ንድሕር ተለኹ ሶሪ ንዓኹም ኣይትምልከተኩም እያ እዚኣ ነቶም ብዛዕባ ናይ ፅምዶ ኤርትራውያን ትደሊና እምበር ንሕናስ ኣይንደልየኩም ኢና ትብሉ ንሕና ኣይንደልየኩም ኢና ነቶም ከምዚኣ ትብሉ ሲ ንሕና ኣይንደልየኩም ኢና ንዓኹም ብምንታይ ኢና እሞ ባሕሪ ከይከውን ባሕርና ኣለና ብባሕርና ኢኹም ክትጥቀሙ
ንግዲ ከይከውን ባሕርና ተተኸፊትልና ስራሕና ተጀሚሩ ባዕልና ንባዕልና ኢንቨስት ክንገብር ንኽእል ዓይነት ሰባት ኢና ዓቕሚ ዘለዎም ገንዘብ ኣዝዮም ሓፋትም ሰባት ኣለውና ኢንቨስት ክገብሩ ይኽእሉ እዮም ብምንታይ ኢና ናባኹም ክንደልየኩም ብምንታይ ኢና ክንመፀኩም ትደልዩ ከምዚ ዓይነት ኣዘራርባ ዘለኩም እየ ድምልሰልኩም ዘለኹም ንከምዚ ዓይነት ከም ናይዚ ደንቆሮ ኣብ ሓንቲ ደቂቕ ክልተ በቃ በበይኑ ዓይነት ቃላት በበይኑ ዓይነት ዘረባ እተውፅኡ ሰባት እየ ድምልሰልኩም ዘለኹም ሃገር ክንከውን ኢና እንደሊ እንዳበልኩም ሲ ባሕሪ የድልየናይ እንዳበልካሲ ትደሊና እምበር ኣይንደልየኩም ኢና መን ይኽደልየካ ድደልየካ ሰብ ወላ ሓንቲ ነገር የለን ፅምዶ ተተባሂልካ ፅምዶ ከዓ ንኽልቲኡ ህዝቢ ሰላም ንኽረክብ ብፍላይ ከዓ ኣብ ዶባት ዘሎ ብሰንዓፈ ዘሎ ድዩ ብናይ ዓዲ ኋላ ዘሎ ድዩ ኪድ ብበዓል ሻምቡቆ ዘሎ ድዩ ነዚኦም ብፍላይ ሲ ብጣዕሚ ኣተድዮም ብጣዕሚ ሰላም ገይሮም ክነብሩ ይደልዮም እቲ ህዝቢ ክሳብ መዓስ ድምፂ ኩናት እንዳሰምዐ ዝነብር ግረፎት በዓል ኣስመራ ዓበይቲ ከተማታት ዘሎ ሲ ንዕኦም ሓሊፎም ገለመልዮም ከርክቡካ ድኽእሉ ወይ ንበዓል ግሮስርናይ ገለ ዘሎ ሓሊፎም እዮም ናብ በዓል መቐለ ከርክቡ ዝኽእሉ እቶም ኣብ ጫፍ ዘለዉ ግን ኩሉ ግዜ ምስ ተረበሹ እዮም ነዚ እቲ ፅምዶ ነዚ እቲ ሰላም ኣብ መወዳእቱ ከዓ ነዚ ሃዲዱ ዝመፀካ ዘሎ ሓይሊ ከዓ ደርዒምካ ከዓ ሃገር ዲኻ ትኸውን ኣይትኸውንን ከዓ ሽዑ ተርክበሉ ሽዑ ትዘራረብ ሽዑ ከዓ ከምዚ ኢልካ መፅኻ ከዓ ንዓና ምተዛረብካና ነርካ ሕጂ ሲ ሃገር ክኸውን ደልየ እንዳበልካ ተመሊስካ ባሕሪ እንደሊና እንዳበልካ ትደሊና ይኹም እምበር ኣይንደልየኩም ኢና ባሕሪ ኣካል ናይ ምንታይ ድዩ ናይ መንዲቲ ባሕሪ የውድቐካ ድዩ የውድቐኩም ዲቱም ሰባት ከመይ ኢኹም ትኾኑ ዘለኹም ኣብ ሓንቲ ደቂቕ ዘይተኣክል ክንዲ ዝግልብጥብጥ ሓቂ ዘረባ እንድሕር መፂና ማለት ፈኻራ ግደፉን ናትኩም ስለ ዘይኮነት ሸላዕ እንታይ ማለት ናብ ዛዕባ ከምዚ ክንዳፈዕ ኢና እስኻ ወላ ሓንቲ ትዳፈዕኒ ኢኻ ሰብኣይ እንድሕር ብውልቂ ገይርዎ ነይሩ ዘረባሲ ብውልቂ ከይገብሮስ ኣብ ናይ ሓፈሻዊ ኣትዩ ትደሊና እምበር ኣይንደልየኩም ትደልየኒ እምበር ኣይደልየካነ እንተ ትብል ከማና ሓይሽ ትደሊና እምበር ኣይንደልየኩም ኒና ኢሉ ብሓፈሻ ገይሩ ተመሊሱ ንስኻ ብውልቂ ዶ ገል ኮንካ ወረዳ ርኢና ክተት ሓሳብ ኢለቕማፅ ስለዚ ኣይተሐምሱ ኣንታ ሱቕ በሉ ክልቲኹም ለቓሚ መፂኹም በጃኹም ንመኒ መኒ ማዓዳይ መኒ መኻራይ ወረድ ንዓውፃእ በጃ ኸይለካ መጀመርታ ኩሉ ግዜ ክፈልጦ ዘለዎ ንሕና መራሕቲ ኣይኮናን 4 ነጥቢ እንታይ ዳ ክትገብር ወዲድካ መራሕቲ ተዘይትኾኑ ዳ ንምንታይ ዳ ከይድኩም ኣብኡሲ መግለፂ ኣውፂኹም ንምንታይ ዳ ናይ ክተት መልእኽቲ ኣውፂኹም ተሓደስ ድሮ ከማ ናብ ነሮ ተራእዩ ዘሎ ማዓንቲ ቪድዮ ርአዮ እቲ ኤሮፓ እናተቐመጠሲ ከድምፃ ደይካለስ ኤሮፓ ዝበለው ክሻ ጌርካ ዝስራሕካዮ ድመስል ኣብኡ ንምንታይ ዳ እቲ መግለፂ ነይሩ እንታይ በቶም ኣብኡ ደለዉ እቶም ቁናሓቶም መሳኪን ሰባት ዲኹም ትፃወቱ ዘለኹም ምንታይ እዮም እንታይ ዕላማኹም ትመደብኩም እንታይ እዩ ሓለፍቲ ኮይንኩም መፂኹም ደይኮንኩም ተዛሪብኩም እንታይ ናበይ ኢኹም ተሰሓቡ ዘለኹም መራሒ ይኮንኩን ኣነ እቶም ኣብዚኣ ዘለዎም መራሕቲ ይኮንኩን ኣይኮኑን እንታይ ኢና ንገብር ዘለና ተልኩምኒ ኔርሊ 2 years 2 ዓመት ዝወሰደ መስርሕ ምስ ዝምልኮታ ኣካል ባይታ ንኽንረክብ ቦታ ረኺብና ፀላኢና ንኽነጥፍእ ንሰርሕ ዘለና ሰባት ኢና መራሒ ይኮንኩን በቃ መራሕቲ ይኮኑን ኩሎም እዚኣ ክትርድዋ ትክእሉ ለኩም መሪሕነት መዓስ ይመፅእ ክንዘራረብ ኢና ማለት እዩ ፅቡቕ ብቐደም ጠፊእኹም እንዲኹም ነርኩም ዝያዳ ከዓ ውድቀትኩም ዝርኢ ከዓ ዝትገብርዎ ዘለኹም ኢልና ኢና ከዓ ንሕና ካብ መጀመርያ ኢሉ እዩ እቲ ህዝቢ እውን ኢሉ እዩ ዝትገብርዎ ዘለኹም ሲ ኣይከይድኒ ኣበይ ከም ዝቕፅል ክንሪኦ ኢና መፅያ ሕጂ ምዝላቕ ኮይና ንሕና ሓለፍቲ ይኮናን ወከልቲ ይኮናን ንዝመፅእ ባይታ ዳ ኢና ነጣጥሕ ዘለና ግን እስከ ንሕና በጃኹም ናብ ዝቕፅል መድብና እንዳስሓቕና ትማሊ ኣምፅዮ ዝነበርኩ ማለት እዩ ሓደ ሓውና ወደይ ጠፊእኒ ወይ ሞይቱ ወይ ተቐቲሉ ተኮይኑሲ ንገሩኒ ወይ ጥዑይ ሓደ ለዋህ ትግራዋይ ከዓ ፀጊዕዎ እንተሎ ድሃይ ክፈልጥ ብምባል ኣምፂናያ ነርና ንሰልጠነ እውን ቆሶ ነይሩ እዩ ኣሜሪካ ካ ዘለካ ፅቡቅ ጌርካ ገፀ ይሓዘኒ ክንራኸብ ኢና ግድን ክንራኸብ ኢና ኢሎ ማይ ሓዊሱ ሰልጠነ ከዓ ኣነ ይኮንኩን ኣነ ንወድኻ ደሳብ ይብል ኣሎ እንዲያሞ ዘሎ ፅቡቅ ድሃ ማለት ብፅልና ዝተባዕጡ ሰባት ምዃኖም ርዲ እዩ ንስኻ ነብስኻ ክትቀትል ትኽእላ ብፅልና ዝተባዕጡ ምዃኖም ሰባት ፍሉጣት እዮም እዚ ሰብ እዚ እኮ ወደይ ጠፊእኒ እዩ ድብል ዘሎ ጥሪተይ ኩባያይ ማንካይ ኣይኮነን ወደይሲ ጠፊእኒ ትወደይሲ ኣበይ ኣሎ ኣይፈለጥኩን
ሜይቢ ምስቶም ቁተልዎም ትብሎም ዝነበርካ ደረከብካዮም ክኸውን ይኽእል እዩ ኣይገድፈካን ይብለካ ኣሎ ወዲዩ ሰብ እዚ ወዲዩ ጠፊእዎ ደሎ እንታይ ኻ ብፅልእ ዝተዋሕጠ ገለ ብፅልእ ትዛረብ ኣለኻ ንህዝቢ ኤርትራ ክንደይ ዲኻ ትፀልም ነርካ ሳ ክንደይ ሕማቕ ዲኻ ትገብር ነርካ ካብቶም ሕማቕ ንክግበሩ ትፈርዶም ዝነበርካ ወደይ ክኸውን ይኽእል ኢልካ እንታይ ብፅልእ ክሕዘካ ብቐደም ብፅልእ ዝተተሓዝካ ሰብ እንታይ ደፍቱ ትኸለካ እንታይ እዩ አንታ ነሲ ነፍስኻ ትከፍል ትኽእላ በቲ ድንቁርናኻ ማለት እዩ ብዛዕባ ወድኻ ዝበልካ ግን ኣነ ደ ኩናት ጀሚረ እዮም ኣብ ሕንፃፅ ቆ ሻዕብያ ይቐትሉ ኣነ ደ ሻዕብያ ኣነ ደ ፈጢረ ኣነ ሲ ኣበይ ኣለካ መርትዖ ተባሂልኩም ከዓ እኮ ኣይቶም ትስኒ ጆኖሳይድ ፈፂሙ ሻዕብያ መርትዖ የለን ገለ ትልካ የለን ፌደራል ትልካ ኣሎ መርትዖ ትልካ ኣሎ ከምቲ ዝርከብ ዝነበረስ ኣበይ ሎት መርትዖታት ጭብጣት ኣበይ ኣሎ ናይ በዓል ሰልጠነ ግን ትገብርዎ ዝነበርኩም ማዓት ጭብጣት ኣሎ ማዓት ብሽምኩም ድግበር ዝለኣኽ ዝነበረ ድወፅ ዝነበረ ሓበሬታታት ኣዝዩ ብዙሕ ተኾናት ኣነ ደፈጥረ ኣነ መንግስቲ ደ ኣነ ደ ወድኻ ኣሳር ይደልካ ምስ ወድኻ ተሰዲደ ደ ኣነ መን ኢኻ ከምኡ ኢሉስ ኣፀልሞ እንዳበለ ዝሰደኩም ዘሎ መን እዩ ኣነ ኩክንም ዝብለኒ ኣብ ኣሜሪካ እንዳሃለኹ ፃዕሪኻ ዘይትፈልጥ ብቐደምካ ዝፀለምካ መን እዩ ሞናዕኻ ክልእ ክልካ ንስኻ ተላኢኽካ ድመፃኻ ሰብስ መን ይንዓኻ ዝልእ ክልካ ሰብ የለን ሕልንኡ ምግባር ዝኣበዩ ሰብ ከምዚ ኸማና መፅኡ ንዓኻ ንነቕፈካ ንዓይካ ፅባሕ ንጎ ኸማ ኢኻ ትብለኒ ማለት ኮይ ሕልና ምግባር ስለ ዝኣበየና ትገብሮ ዘለኻ ኣካይዳ ደስ ስለ ዘይብለና ወፂና ኣብዚኣ ንዛረበካ ኣለና ሰብ እዚ ኸዓ ወደይ ጠፊእ ንብለካ ኣሎ ቁተልዎም ትብል ስለ ዝነበርካ ቅድሚ ሕጂ ምስቶም ቁተልዎም ዝበልካዮም ጠፊኦም እንድሕር ተኾይኑ ተሓታታይ ንስኻ ኢኻ ኢልካ እንታይ ሞ እዚኣ ቅብልቲ እንዲኣ ትቅበላ ኢልካ እንዲኻ እሞ ከም ቀታሊ ኣሳሪ ከምዚ ገይሩ ንወደይ ንገለይ ኣይተርፈካን እንዲሁ እቲ ዘረባ እቲ ዝበሃል ኢልካ ኢልካ ሓደ ግዜ ዝትብልዎ እንታይ ሰበብ ምፃልኩም ኣይፈልጡልኩም ኦፍኮርስ ብዙሓት ይኹን ከምዚ ዝብሉ ግን ብውሕዱ ሓደ ክልተ ሰባት ኣብነት ክገብረኩም እየ ብሕጊ የዛረብ ዘሎ ዝሓለፈ እውን እዚ መን እዩ ዝበሃል ሚኪ ትግራይ ዝበሃል ኣብ ስሙዶ ተጠሚጡ ዘሎ ከም ብዕራይ ንሱ እውን ተመሳሳሊ ከምኡ ዘረባታት ተዛሪብ ነይሩ ማለት እዩ ሕጂ ናይዞም ሰባት እዚኣቶም ምሉእ ኣድራሻን ሽሞምን ይደለ ኣለኹ ኣነ ያ ኣብ ኣሜሪካ እየ ዘለኹ ለኒ ኣሎ ፅቡቅ ኣብ ኣሜሪካ ጭብጢ እንተለካ ጠበቓ ጥራይ ዘድለይካ ጠበቓ ከዓ ኣብዴት ክህበኩም እዩ ብቐፃሊ ካብቲ ስራሕና ክዕንቁፍና ናብ ዘይተደለየ ነገር ክወስድና እዮም ሃለሎ ዝብል ዘሎ ከምዚ ክሪኦ ከለኹ ወዱ ዝመት እውን ኣይመስለኒ ናይ ድራማ ሰብ ኮይኑ ይስማዓኒ እዚ ዓጭቀን ናይ ድራማ ሰብ ዳ በዓል ንስኻ እንዲኻ በጃኹም ምስ ይርጋኣለም ጌታቸው ኮንካ መን ሽሙ ጠፊእኒ ሽሙ ያ ኣፀሊምካ ነርካ ሓደ ሓውና ኣፀሊምካ ኣብዚ ማስ ሜዳሲ ኣምፂኻስ ኣፀሊምካ ምስ ይርጋኣለም ጌታቸው ኮንካስ ኣቦዩ ቦሎ ኢልካስ ኣቦዩ ኣቢልካስ ኣፀሊምካ ዳሓር ምስ ተፈልጠ ከምዝን ተታሒዙሎ ቪድዮ ምስ ተባሃልካ ኣንሳሒብካ ኣላታ ጉዳይ ንስኻ እንዲኻ ኣብ ፀለመ ቀዳማይ ንስኻ እንዲኻ ማዓት ፊልማት ትሰርሕ እንታይ ኢኻ ስልጠነ ተራስነ እንዲኻ ዘላ እዚኣ ተራስነ እንዲኻ ዘላ ወዱ ዝሞተ ሰብ ኮይኑ ይስማዓኒ ወዱ ዝሞተስ ኣብ ማውታ ወዱ ክፈልጥ እዩ ዝግብኦ ብግምት ብሃውሪ እዩ ዝዛረብ ዘሎ ኣበይ ኮይኒ ኣነ ወድኻ ዘለካ ሓመድ ዳ ብላዕመ ከመይ ሓርገ ፅብላዕኻ ኣበይ ኮይኒ ድሓር ኣነ ኣሜሪካ ተለኹ ይተኸሰኒ ስኻኒ ዘሎ ኣበይ ኣሜሪካ ኣበይ ስተኻ ኣለኻ መን ኢኻ ኣይፈልጠካን ኣይፈልጠካን ንስኻ ግን ንዓይ ተፀልመኒ ኣለኻ ማለት ዲፈሜሽን ንሓደ ሰብ ከዓ ኢትስ አ ክራይም ነፃ ሰተካ የለን ህዝቢ ዓድና ድላይካ ኢልካ መኻድ ዝበሃል ነገር የለን ትፈልጦ ዘለካ ድላይካ ኢልካ መኻድ የለን ሕቶቶ ኢኻ ትካየድ ዘለካ ማለት ንፖለቲካ መክሰብ ንምፅላም ኢልካ ክኮን ትኽእልካ ንታሕተካ እዮም ዘለካ ኣብ ኣሜሪካ ዘለኻ ኣነ ሸቀላ ይብለካ ስለዚ እቶም ትፈልጥዎ ሙሉእ ሽሙ ስጋብ ኣድራሽኡ ክትተሓባበሩኒ ኣብ ፌስቡክ ክሰቱለይ እንታይ ክትተሓባበሩ ኸዳ ኢልካ እኒ መፂ እኮ ባዕሉ ኢልካ ክረኽበካ ስደልየ ኢልካ ኣድረሱ ሽሙ ገለመለስ ነይርካ እዩ ስለለይ ዘብል ገለስ የብልካ ኣብኡ ለካ ኣድረሱ ገለመለ ብሙሉእ ወሲድካ ብኣ ክትረኽቦ ትኽእል ኢኻ ሰልጢኖ ተራስነና ዳ ኸይትብሉ ከዓ ፈፃሚ ኣካል ስለዚ ዝለዓለ ስልጣን ናይ መዓልታዊ ዕዮ ናይ ምምሕዳር ናይ ምፍፃም ዝለዓለ ስልጣን ዝሓዘ ኣካል እቲ ፈፃሚ ኣካል እዚ ፈፃሚ ኣካል ግን እታ ኦፊስ ከማን ኣይወነናን ዘሎ እዞም መንእሰያት ዝሕልፍዎ ዘለዉ ብድሆን መከራን ብጣዕሚ ዝሕዝን ኣነ በቐረባ ሓደ ኦፊስ ትብሎሲ ሓደ ኣዝዩ ብዙሓት ሰባት ዝጥርንፍ ዝካየደሉ ዝሳላሰለሉ ወረኣቕቶም ተሓሓዘሉ ኦፊስ እዩ ኣብ ኣዲስ ኣበባ ዝተኸፍተ ከም ፈውሲ ማሕላስ ሓንቲ ፋይል ሓንቲ ወረቐት ኢኻ ክትረክብ ዶ ይትኽእል ኣብታ ኦፊስ ንዑ ዝድርዕ ዝዛረብ ዘሎ ሓውና እንዲያ ከምሶም ስለ ዘለኹ ፈልጡ እዩ እታ ኦፊስ እኳስ ከመሓድርዋ ኣይክእሉ
ኦፊስ ናይ አዲስ አበባ ኣብ ኢድ ኪሮስ እያ እታ መፍትሒ ሲ ኣይህቦምን ኣኼቦም ገለ ጉዳያቶም ከሳልጡስ ንዕኦም ዘፍቅሩ መፍትሒ ሃበና እናበሉ ካብ ግሎባል ሓው ጥዑም ዝግጣዓመ ምስ መፀ ናይ ግሎባል ኣቦ ወንበር ኮይኑ ምስ መፀ ሲ ናብታ ቤት ፅሕፈት ከምዘይ መፅኡ ተገይሩ ስሩዕ ዝኾነ ርክብ ክግበር ቶም ፈፃሚ ኣካል ናይዚ ከተማ ምስ መፅኡ ዘሎ ጋሻ ክዘራረቡ ገለ ርክባት ገብሩ ኣብ ኦፊሶም ይኸውን ዘሎ ናብ ኦፊሶም ምስ ከዱ መፍትሒ መሃብ ኣብይዎም ከሊእዎም ሲ ናብታ ኦፊስ እታው ተሳኢንዎም ብድሕሪኡ ብክንደይ ንዓንዶ ማጥ ናይ ምሽምጋል መስርሕ ክንብሎ ንኽእል ድሕሪ ክንደይ ልማኖን ምርድዳእን ዳርጋ ተረኺባ ክብለካ ከለኹ ግን ብቋምነት ኣይኮነትን እንኩም ተጠቐምላ ተጠቒምካ ትመልሳ ተቋምታ መፍትሒ እዚ ብዙ ዘሎ መሪሕነትስ ናይ ባዕሉ ኦፊስ እኳ ከም ማሓደርን ክውንንን ኣይከኣለን ካልኦት እዮም ወነንቱ እታ ምስ መንግስቲ ኢትዮጵያ ዘላ መስመር ርክብ እታ ናይ ምሕዝነት ርክብ እታ ናይ ቃልሲ ምድግጋፍ ርክብ ናብ ኢዶም ከይተኣቱ ክንደይ ሽርሒ እዩ ዝግበር እሳቶም ከየማእዝንዋ ከይገብርዋ ከይቀርብዋ ረኣዮ ኖ ምስ መንግስቲ ዝኣክል ምስ መንግስቲ ኢትዮጵያ ሞ ብግሎባል ደረጃ እዩ ትርክብን ዝምድናን ክህሉ ዘለዎ እቲ ጨንፈርካ ኣብ ትሕቲ ግሎባል ስለ ዝህሉ ትርክብ ስሩዕ ዝኾነ ብላዕለዎት ኣካላት መንግስቲ ናይ መንግስቲ ኢትዮጵያ ላዕለዋይ ኣካል ኣሎ ናይ ብርጌድና ሓመዱ ካ ዝለዓለ ዝበሃል ኣካል ግሎባል እዞም ክልተ ዝለዓሉ ኣካላት ዝምድና ይመስረት ገለ ዝብል መትከላዊ ዝኾነ ሓሳባት እዩ ነዚ ክኸውን ገይሩ ከይንብል እቲ ግሎባል እውን ክርከብ ኣይከኣለን እታ መስመር ዝምድና ግሎባል ዝወነና መስመር ዝምድና ከምዘየላ ኣብዚ ይዕዘብ እያ ሕጂ ንግሎባል ስለ ዝምልከት እዩ ኢሎም ከይመኽኑ ኢልካ እቲ ግሎባል ንባዕሉ እታ መስመር ከይሕዛ ተገይሩ እታ ዝምድና ብውልቀ ሰባት እያ ተኸይዳ እታ ዝምድና እያ ጨንፈር ኣዲስ ኣበባ ከም ጨንፈር ኣብዚ ናይ ባዕሉ ኣባላትን ውዳብን ሃልይዎ ብስሩዕ ጉባኤ ዝተመረፁ መሪሕነት እውን ሃልዮሞ ንሱ ብትካላዊ ዝኾነ መልክዕ ምስ መንግስቲ ርክብ ከይገብርካ ንሶም እውን እታ መስመር ከይርከብዋ ተኸልኪሎም ኣብ ከምዚ ኩነታት እዩ ዘሎ እዚ መስል ዘሎ ሃዋሁ ማለት ናይ በዓል ኪሮስ ጉድ ኣዝዩ እንዳቐፀለ ዝርከብ ዘሎ እንዲያሞ ናብ ዝቕፅል መደብና ክንከይድ ኢና ኣብዚ ቃልሲ ብንፅህናን ብቕንዕናን እንተዘይከይድኩም ሲ ንግዚኡ ከተሽከርክሩ ኢኹም ብምባል የጠንቅቕ ኣሎ ክጥንቀቕ ዝግብኦ ሲ ኣጠንቃቂ ኮይኑ ይመፅእ ኣሎ እንዲያሞ ኣብዚ ቃልሲ ብቕንዕናን ብንፅህናን እንድሕር ዘይተበጊስኩም ንግዚኡ ከተሽከርክሩ ትወልኢኹም ርሑቕ ግን ኣይትኸዱን እዛ ክንፈርጣ ዘለና ንግዚኡ ትዕቅፉ መስሊኩም ክተሽከርክሩ ትኸዱ ግን ርሑቕ ኣይትኸዱን ኢኹም ምክንያቱ ኩሉ ግዜ ሓቅን ዕላማን ዝዕወት ሓቅን ዕላማን ሒዝኩም ተጓዓዙ እከይ ዝኾነ ነገራትን ትርጉም የብሉ ናይ ሓቂ ተቃለስቲ ተኮንኩም ናይ ውሽጢ ሕማም ተዛረበ ዘሎ ግዳይ ዝኾንኩም ሰባት ብግርህና ዝኣተኹም ገለኹም ግን ብጉርሕን ብተልእኮ እዩ ኣታ ግደፍ ንበጃ ሰልጠነ ብጉርሕን ብኽብኣትን ብተንኮልን ብተልእኮ ማለት እዩ ሓደ ከባኻ ዝኸፍእ ሰብ ከማኻ ተንኮለኛ ሰብ ልቡ ዘይርከብ ፀሊም ንህዝቢ ኤርትራ ደመኛ ህዝቢ ኤርትራ ድኾነ ሰብ ኣሎ ዲ ከማኻ ልኡኻ ኣሎ ዲ በዓል ንስኹም ዲኹም ላልኡኻት ናይ ኤርትራ ደርፊ ክትሰምዑ ዶ ይትኽእሉ ብናይ ትግራይ ደርፊ ኣብቲ ፅንኩር ግዜ ትስዕስዑ ነበርኩም ኮይኖም ብቦሎም ቆተሎም ደርፊ ኮይኖም ትስዕስዑ ነርኩም ሓንቲ ናይ ፍቅሪ ናይ ኤርትራ ደርፊ ኮይኖም ዶ ትስዕስዑላ ነርኩም መን ይተንኮለኛ ታሽግሪ ወደ እዚ ኣገረ ኳዕዶ ከብለካ ርእስኻ ድንዙስ ዘለና ኣቃልስና ህግደፍ ከም ዘሎ ኣረጋግፅና ክንፈልጥ ዝግባእ ዓይነት እዮም ግን ከምዚ ኣብ መፅሓፍ ቅዱስ ሓሶት ነቢያት ክመፅኦም ብሽመይ ከምዚ ክብሉ እዮም ብሽመይ ክሽቁጥ እዮም ዝብሎ እሞ ብኸመይ ዳ ክነለልዮም ስልጢጣ ግደፍ መፅሓፍ ቅዱስ ኣይተነብብን ኢኻ መፅሓፍ ቅዱስ ዘንብብ ሰብ ከምዚ ኣይገብርኒ መፅሓፍ ቅዱስ ሰሚዕካ ኢኻ ትኾን ካብ ገሊኦም ሰሚዕካ ኢኻ እምበር እዚኣ መፅሓፍ ቅዱስ ዘንብብ ሰብ ከምዚ ንስኻ ትገብሮ ዘለኻ ዘይ ስነ ምግባራዊ ዘይ ሓላፍነታዊ ኣካይዳ ኣይከይድኒ መፅሓፍ ቅዱስ ዘንብብ ሰብ ከፊእ ተባሂሉ ሕልኑ ኣይሸይጥኒ ሕልናኻ ድሸጥካ ሰብ ኢኻ መፅሓፍ ቅዱስ ከተልዕሎ ከማንሲ ሸም ይሕፍር ብፍሪኦም ዝበሎ ኣብዚ ቃልሲ እውን ብፍሪኦም ኢና ክነለል እዮም ኣንፃር ተቃለሲ ዝኾኑ ሰባት እንተሪኢና ብፍሪኦም ክነለል እዮም ክንጠራጠረሎም ምክንያቱ ናይ ቃልሲ ባህሪ እዩ ኣብ ቃልሲ ኣንፃር ቃልሲ ዘይተሪኢኻ ክትጠራጠር ባህርያዊ እዩ ባህርያዊ ስጋብታ ቁኑዕ እንዳገበረ ዝኸደ ሰብ ክትኣምኖ ትኽእል ኢኻ ሓንቲ መዓልቲ ካብ መስመር ክወፅእ ኣንፃር ቃልሲ ኣንፃር ተቃለሲ ተሪኢኻ ግን ክትጠራጠሮ መዐቀኒ ሙሉእ
መዋእልኩም ወፂኹም ሙሉእ ሕማቅ ኣካይዳ ከይድኩም መንእሰይ ስቕ ማስቕ ኢሉ ተስዒብኩም ምስኪና ስቕ ኢሉ እንዳጠፋእኩም ስቕ ኢሉ በቃ ሰዕቦኩም ስቕ ኢሉ ኸይድ ኣነ ሰሚዖም ድሕዙንኒ በቃ ንዓኹም ሰሚዖም ድኽተሉ ሰባት እዮም ድሕዙንኒ ሙሉእ መዋእልኩም ጌጋ ትገብሩ ነበርኩም ከ ሙሉእ መዋእልኩም ጌጋ ኣብ ስሕተት ትነብሩ ኩሉ ግዜ ኣብ ኤክስ ዶ ትነብር ኢኻ ኣብ ኤክስ ነበር እንታይ ሽግር እዩ ክኸውን ኣይክእልን እዩ ሚሊታሪ ገይሩ ተሳኢሉ ነይሩ ኣብ ትግራይ ኢልኩም ጥዑም ህዝቢ ወዲ ባሻይ ሚሊታሪ ገይሩ ተሳኢሉ ሲ ኣብ ህግደፍ ኣሎ መራሒ ዝነበረ ናይ ኩሎም ደጃኹም መዐቀኒታትኩም መምዘኒኹም በቃ ብጣዕሚ ረቂቕ ክኸውን ክኽእል ኣሎ ኣብ ቃልሲ ከዓ እዚታት ይፀያቆት ዝኾነና ኣብ ክንዲ ናይ ቃልሲ ህንጢነትን ናይ ቃልሲ ድሌትን ሒዞም ዝመፁ ጥሙሕ ዝኾነ ኣጀንዳ ይህልዎ ኣታ ስልጡን ሓወይ ሰላም መፅያላ እዛ ሰላም ይመልእልና ክትብል ግበአካ ነይሩ ረብሓኹም ግን በቃ ቃልሲ እንዳበልካ ጥዑይ ቃልሲ ኮይ ትቃለስኒ ኢኻ ካብቶም ሒዝኩሞም ጠፍኡ ዘለኹም ንስኹም ኢኹም ጥዑይ ቃልሲ ተቃለሱ እኮ ኣዝዩ ፅቡቅ እዩ ወላ ሓንቲ ንሓንቲ ሃገር ደጋፋይን ተቃዋማይን ኩላ ግድን እዩ ግድን በቃ ዋላ እታ ኣነስ ተባለት ኣሜሪካ ሲ ተቃዋማይ ኣለዋ ግድን በቃ ሕጂ ንሓንቲ ሃገር ተቃዋማይ ኩሉዋ ግዴታ እዩ ኣቃውማኹም ግን በቃ ስነ ስርዓት ደይብሉ ጠገለ ዘይብሉ ኮይኑ ጠገለ ደይብሉ ድሕረ ባይታ ተልእኾ ወይ ኢጎ ኣብቲ ቃልሲ ሽዑ ይርበሹ ማለት እዩ ሕጂ ክንደይ ግሩፓት ዝረኸብናይ ኣሎ ማሓውራት ኣለዎ ብግሩፕ ኮይኖም ኣብ ቲክቶክ ገሊኦም ተዋፊሮም ገሊኦም ኣብ ፌስቡክ ገሊኦም ኣብ ዩቱብ በቃ ንኽስቶ ፀልሞ ንኽስቶ ከም ዝበሎ ንኽስቶ ቀቲልካ በሎ ልክዕኩም ሕጂ ዝገብሩና ዘሎ ማለት ንስኻ ንውፊ ቀጥቅጦ ንስኻ እንተፈታዎም ዝግበሮ ውፊ እንተፈታዎም ክንፈልዮም ኣለና ምስ ክስቶ ከምዚ ክነባሶም ኣለና ኣብ ፀኒሕኻ ኪሮስ ከምዚ ገይሩ እዩ ኪሮስ እኮ ቅድሚ ሕጂ ቅድሚ 30 ዓመት ከምዚ ኢሉ እዩ ኣበይ ነርካ እንድሕር ኣብቲ ሽዑ ለይ ትዛረብ ሓቂ እንተለካ ምስ ተባዕስካ ዲኻ ተውፅኦ ድሕሪ 30 ዓመት ዲኻ ትዛረቡ ምንታይ ከም ትልቕ ምፁ መን ኢኻ ኣምነኩም ሕጂ ነታ ዘላ ነዳድ ወስኸላ ሃባ ከምዚ ኮይኑ ነይሩ እዩ ሓደ ነገር ነረኩም ኣብ ግዜኡ ዘይተባሃለ ፀኒሕካ ድሕሪ 3 ኣንታ በይሞ ሰማዕ ሲኖ እምበር ኢሎምን ተዛሪቦምን እዮም እኮ ብዛዕባ ኪሮሲ ክንደይ ተባሂሉ ክንደይ ተዛሪቡ እዩ ግን ከተቃልዕዋ ኣይከኣልኩምን ወይ ክትብልዎ ክደፍእሉ ኣይከኣልኩምን ንስኹም እምበቺ ምስኡ ኮይንኩም ፀዲፍኩም ሒዝኩም ነቲ ሰብ ዝለባም ምፅዋስ ትርጉም የብሉን ዝገርመኒ ነገር ኣሎ ንብዙሓኩም ክውንጅለኩም ኣይደልን እየ ግን ገለገለ ሰባት ረብሓ ዘለኩም ሰባት ኣለኩም ስለንፋለጥ ኣብዚ ናይ 15 ዓመት ፈተነ ናይ ፕሮፓጋንዳ ኤርትራን ትግራይን ናብ ሰላማዊ ፀምዶ ብምምፅኦም ክሓምም ዝኽእል ኤርትራውን ትግራዋይን ኣይኮነን ክሓምም ዝግብኦ ኤርትራውን ትግራዋይን ኣይኮነን እመኑን እዚ ሕጂ ኤርትራዊ ይኹን ትግራዋይ በዚ ፅምዶ እዚ ክሓምም ኣይግብኦን እዩ ክሓምም እውን መሰል የብሉን ምሽ ዶ ክሓምም ይኽእል ይኽብለኩም ንክሓምም እውን መሰል የብሉ ሓደ ግዜ ሕማም መሰል ተኢልኩም ጉድለት እንጂ ሕማም ናይ ጥዕና ጉድለት እዩ እዳእኩም ኣሎ ናይ ጥዕና ጉድለት እዩ ግን ክሓምም እውን ኣይግብኦን እዩ ቢኮዝ ብሰላም ዝሓምም ሰብ የለን ብሰላም ኣብዚ ዓለም እዚ ዝሓመመ ሰብ ተፀለለ ሰብ ኣይንፈልጥና ብሰላም ፅቡቅ ናብራ ዝነብር ብሰላም ፅቡቅ ገይሩ ደቁ ዘዕቢ ብሰላም ወፊሩ ዝምለስ ሓረስታይ ብሰላም ወፊሩ ዝምለስ ጓሳ ብሰላም ወፊረን ዝምለሳ ኣሓ ኢና ንፈልጥ ወይ ከብቲ ኢና ንፈልጥ እምበር ሰላም ስለ ዘሎ ፀገም ዘጋጥሞ ሰብ ሰላም እንተሎ ኣምሲኻ ተኣቱ ሰላም እንተሎ ነጊድካ ብሰላም ትምለስ ናይ ምክሳብ ዘይምክሳብ ከመሓንጎልካ እዩ ሰላም እንተሎ ሰብኣይካ ወፊሩ ኣቱ ሰላም እንተሎ ዲኻ ቤተክርስትያን ተሳሊማ ብሰላም ገዛእ ትምለስ ሰላም ናይ ኩሉ መሰረት እዩ ሕጂ ብሰላም ሲ ኤርትራውያን ይኹኑ ተጋሩ በዚ ናይ ሰላም ፅምዶ ክሓሙኽ እንተደኣ ሰሚዕናዮም ገለ ሽግር ኣለዎም ማለት እዩ ገለ ሽግር ኣለዎም ወይ ገበነኛታት እዮም ወይ ዝኾነ ፀገም ኣለዎም ወይ ዝኾነ ኣካል ይልእኾም ኣሎ ማለት እዩ for the sake of ከምዚ ካሽ ዝኾነ ኣካል ሲይልእኾም ኣሎ ማለት ምክንያት የብሉ መሰል ኣይኮነን ሓደ እዋን ሰላም ቃወሞስ መሰሉ እንዲዋ ከመይ ጌርካ ሰላም ትቃወም ሰላም መሰል ኣይኮነን ክትቃወሞ ትክክለ ንሰላም ሲ ከመይ ጌርካ ክትቃወሞ ቴንክ ዩ ወጣባ እዚኣ ሃገራዊ ኣብ ቲክቶክ ዝነጥፍ ሓውና ኤሪላቭ እዩ ፖስት ኢሏ ካብኡ ምፅያ እቶም ዘይፈልጥዎ ኣቲኹም ፈሎ በሎ
ፍላይቶም ሃገራውያን ኣፍቀርታ ሃገርና ድኾና ኣቲና ፎሎ ንበሎም ካብቶም ንፉዓት ኣብነታውያን ሓውና እዩ ኮይኑ ግን ሰይቲ ዳንኤል መለስያ ብዙሕ ሽግር ሓሊፋያ ብዙሕ መስዋዕቲ ሓሊፋያ ድሕር ዳንኤል ምእሳሩ ደሕዘነን ነገር እንድሕር ተሃሊ ግን ዳንኤል ሲ ካብቶም ውፍያት 20 ሰነ ክመፅእ ከሎ በዓል ናፅነት ክመፅእ ከሎ ሞኻ ምስቶም ፀላእትና ኣብ ኣዲስ ኣበባ ኮይኑ ባንዴርኡ ገይሩ ሃገረይ ዝብል ዝነበረ ሰብ እዩ ኮይኑ ግን ብጥቆማ ካብ ኣዲስ ኣበባ ብጥቆማ የልብለኩም ዘለኹ ኣብታ ግዜ እቲኣ ኣዲስ ኣበባ ስለ ዝነበርኩ ቴሌፎኑ መጀመርያ ንኸይድወል ቴሌፎኑ ተዓፂ ሴም ካርዱ ንኸይድወሎ ሴም ካርዱ ልኩም ዝገበርዋ ከይዶም ካብ ገዛ ኳሕኪሖም እዮም ኣውፅኦም ፈቆዶና ፖሊስን ገለን ኣልባብ ጥፊዮም ንኤርትራ እትዮም ኤርትራ ምስ ኣተወ እዛ ሰበይቱ እዚኣ ድሃይ ክትገብር እንተበለት ድሃይ ዝበሃል ነገር የለን ኣበይ ከም ደኣተወ ኣይፍለጥን ብጣዕሚ ይሕዝነካ እቶም ሲ ንከምዚ ዓይነት ትከታተሉ እዞም ብዓሰብ ገይሮም ድመፅኹም ዘለዉ ሲ ናይ ኣሕዋትና ካልኦት ድምፅስ ኣይስማዕን እዩ ስድሮኦም ሲ ይሻቀሉ ኣለዉ ማለት እዩ ሕጂ ኣብ ሓቂ ኣብ ሪሊ ክንዛረብ ኢና ፅቡቅ ክንዛረብ ኢና እቲ ዝተረኣየና ነገራት ጌጋታት ከዓ ክንዛረብ ኢና ምክንያቱ ሲ በዓል ዳኒ ፅቡቅ ዝገበሩ እዮም ክንደይ ስራሓት ክንደይ ፊልማት ዝሰርሑ እዮም እሞ ካብ ኣፎም ኣብ ኣዲስ ኣበባ ብምዃን ንሃገሮምን ንህዝቦምን ድምፂ ዝኾኑ ዝነበሩ እዮም ንዝተፀጎሙ ዝሕግዙ ዝነበሩ እዮም እዞም ሰባት ተታሒዞም ዓሰብ ኣትዮም ገለገለ ኣነ ተሰማዕኹም ኣለዉ ድሃዮም ሽግር ዘሎ ኣይኮነን ናይ ዳኒ ግን ቆልዓ ዝሓዘት ኣላ ሰበይቲ ኣብ ኣዲስ ኣበባ ትቕመጥ ድሃዩ የብለይን ክሳብ ዛ ሕጂ ክረኽቦ ኣይከኣልኩን ክትብል እንከላሲ እዚስ ናይ ምንታይ ሕምቀት እዩ ናይ መን ሕምቀት እዩ ገለገለ ሲ ብጣዕሚ በቃ ሓደ ግዜ ሲ ብጣዕሚ ደይከውን ነገር እዩ ትግበር ኣብቲ ዓድና ደየለ ነገር እዩ ትግበር ንሕና ኣብዚ ዘሎ ተቃዋማይ ንመንግስቲ ገሊ እዩ ዝነቅፍ መንግስቲ ደይገብሮ ተራ ሰባት ተራ ህዝቢ ኣብ ትሕቲኦም ዘለዎ ሓለፍቲ ዝገብርዎ ክፍኣተ ግብሪ ይበዝሕ ክሳብ ሕጂ ሲ ኦልሬዲ 7-8 ወርሒ ኮይኑ ኣሎ ዳንኤል መለስ ክሳብ ሕጂ ድሃዩ ድበሃል ኣይረኽበትን 7-8 ወርሒ እዚ ሰብ እዚ ፓስፖርት ዘለዎ ከይትግሮም ክኸይድ እንከሎሲ ዳርጋ ሽዕያ ፓስፖርት ሒዝዋ ናይ ኤርትራ ወፅያ ነይራ ፓስፖርት ዘለዎ ሰብ እዩ እሞ ጌጋ ከይህልዎ ገለ እታ ጌጉ ክትከውን ትኽእል ምስ ሰላም ኮይኑ ምስ ሰላም ከዓ ኣዲስ ኣበባ ሰጊሩ ከም ሰብኡ ሰጊሩ ካብኡ ሓሊፉ ዝገበሮ ወላ ሓንቲ ነገር የለን መዓት ነገራት ኣሎ ኣብ ዩቲብ ኣቲኩም ክትርእይዎ ቸክ ክትገብርዎ ትኽእሉ ኢኹም ብዛዕባ ኤርትራን ሃገራውነትን ድጎስጎሶ ዝሰርሑ ፊልማት ክሳብ ንህይወቱ ኣብ ታርጌት ዘእተወሉ ናይ 20 ሰነ ወፂኦም ሰሪሖም ኣብ መትከለያነ ደረቕኛ ይነቐፀ ገለ ዝብል ምስ በዓል ሰይትንሆም መስተ ኣድያም ደእሰራ ዝነበረ ጉዳያት ዝነበረ ንከምዚ ዓይነት ዝገበረ ሲ ክሳብ ዛ ሕጂ ሰበይቱስ ድሃይ ድበሃል ሲ ኢና ክትርኢ ከለኻስ ብጣዕሚ ዝሕመካ ዋላ እታ ሃገራዊ ኣብ ቲክቶክ ዝነጥፍ ኦማይ ጋድ ኢሉ ናይ ብክያት ሓዘን ገይሩ ድሃይ የለን ኢሉ ገይርዋ ተሰሚዕዎ ብጣዕሚ ካልኦት ተሰምዖም ሰባት ነይሮም ኣነ እውን ተሰሚዕኒ ንምንታይ ሃገራዊ ከለኻ ከምኡ ትብል ገለ ንጌጋ ክንብል ኢና ክንብል ኢና ንቑኑዕ ከዓ ክንድግፍ ኢና እዚ ዝግበር ዘሎ ጌጋ ግበር ኣሎ ኣሕዋትና ተሓዙ ኣለዉ ተታሒዞም ካብ ኣዲስ ኣበባ ንኤርትራ ምስ ኣተወ ግን ድሃዮም ኣይርከብኒ ዘሎ ኣብ ምንታይ ብኩሉ ድዮም ክግፍዑ እዞም ሰባት እዚኦም ኣብቲ እስር ቤት ዘለኹም ገለገለ ሰባት ሲ እንድዒ ብዙሕ ተዛረብና ነርና ትርጉም ዘሎ ኣይኮነን ብዝያዳ ናታ ልቢ ትትንክፍ መልእኽታ እቲ ትብሎ ዘላ ምስ ተሓተተት ካብ ህዝቢ ድመፃ ርእዩተያ ትምልስ ነራ ዝሓፍትና ሰይቲ ዳንኤል መለስ ማለት እዩ ንስማዓያ እሞ ካፒታል ካብ ህዝቢ ዝመፃ ርእዩተያ ክትዛረብ ፀኒሓ ካፒታል ሓፍትና ብጣዕሚ ተሰሚዕኒ ብጣዕሚ ዳኒ ንፋለጥ ኢና ካብ ፅቡቅ ጌርና ኣብ ናይ ስነ ጥበብ ኣብ ናይ ክለብ ናይ ኣዲስ ኣበባ ንስራሕ ስለ ዝነበርና ድሓን ድኾነ ዋላ ክፊእ ተባሂሉ ሓፂር ኣብ ክፍሊ ተዓሊም ዳርጋ ባሓለይና ነርና ኣብ ማይ ሰራው ኣብ ጉጅለ ባህሊ ናይ ንእሽተይ ተሓላሊፍና ገለ እምበር ኣብኡ ባሓለይና ነርና ገለ ስራሓት ኣብ ኣስመራ ሰሪሕና ኢና ኣብ ኣዲስ ኣበባ ስራሕ ባሓለ ሰሪሕና ኢና ብጣዕሚ ጥዑም ሰብ እዩ ሓላል ሰብ ለዋህ ሰብ እዩ ዳንኤል ከም ሰብ ብጣዕሚ ፈቃር ሰብ እዩ ሕማቕ ደይወፆ ሰብ እዩ ሕጂ እዚ ዓይነት ከምዚ ሰብ ሃገረይ ድብል ነበረ ከምዚ ክጎንፎ ክትሪኦ ከለኻ ሰበይቱ ተሰሚዕዋ ክትዛረብ ከላ ኣብ ምንታይ ኩነታት ነራ ንሕና ባዕልና ኢና ንፈልጦ ኣብ ኣዲስ ኣበባ ሎ ተወሰኮ ኮይንዋ ድሃዩ ሲኢና ተሰሚዕዋ ትነባዓላ ኣነ ከማን ብጣዕሚ ተሰሚዑና ሓቂ ዘረባ ብጣዕሚ ካባ ሓፍተይ ዳኒ ኣበሎ ተገዲስ ክመልስለይ ናይ ሓንቲ ሰብ ወኪለ እዛ ሕቶ ምፅልኩም ዘለኹ ማለት ናይ በብዛሕትኹም ሕቶ ልዕሊ 100 ገለን ሕቶ እዛ ሕቶ እዚኣ ስለ ዝነበረት ናይ ኩላትኩም ወኪል ናይ ሳሮን ሕቶ ኣምፅያ
ዳነይ ኣብ ሰዓት እዚ ኣብ ኣዲስ ኣበባ የለን ድሕርቲ ናይ ምእሳር ግዜ ንኤርትራ ከም ዝተመልሰ እየ ዝፈልጥ ክሳብ ዛ ሰዓት እዚኣ ኸ ዝኾነ ዳህ የብለይን እቲ ንዓይ ከቢድ ዝገብሮ ነገር ከዓ ክሳብ ሕጂ ወላ ሓንቲ ዳይ ዘይምህላው እዩ ንኹላትኩም ተጨኒቁም ብዛዕባኡ ተሓቱ ንኸዓ ግዴታ እዚ መልሲ እዚ ክምልሰልኩም ስለ ዘለኒ እዩ ብጣዕሚ ዝገርም ብጣዕሚ ሞኸም ዝበለ ዓይነት ሰብ ከምዚኦም ዝኣመሰሉ ሰባት ብሃገሮም ሓሊፎም ደይቡ ስለ ሃገሮም ዘይደራደሩ መዓት ስራሓት ዝሰርሑ ኣብ ተፈታኒ ግዜ ኣብቲ ሕማቅ ግዜ ከምዚ ዳሃዮም ተሳኢኑ ክሳብ ዛ ሕጂ ክረክብ ኣይከኣልኩን ምንባላ ብጣዕሚ ብዝኾነ ኣምላኽ ኣብ ዘለኻዮ መወፃፅኦ ይፍጠረልካ ዳና ሓወይ ካብ ሓፍተይ ከዓ ዓቕልን ፅንዓትን ይሃብኪ እንዳበልኩ ማለት እዩ ናይ ሎም መዓልቲ ዝነበረ መደብና ነዚ ይመስል ቁርብ ስሚዕታዊ ክኸውን ይኽእል እየ ፅቡቅ ጌረ ስለ ዝፈቶ ብፍላይ ከዓ ኣብቲ መትከሉ ከዓ ኣብ መትከሉን ሃገራውነቱን ዘሎ ራእያ ፅቡቅ ጌረ ስለ ዝፈልጥ እዩ ብጣዕሚ ተሰሚዕን ሕሪቕኒ ማለት እዩ ሶሪ ናይ ሎም መዓልቲ ዝነበረ መደብ ነዚ ኣመስል ነይራ ናይ ሎም መዓልቲ ዝነበረ መደብ ነዚ ይመስል ነይሩ ስለ ትብፅሙና ግዜኹም ሰዊኹም ዝተኸታተልኩምኒ ሰሰናይ ብሩኽ መዓልቲ